ሰላም፣ ከመይ ትውዕሉ ክቡራት ተኸታተልቲ ፈነው ኤሪ ቲቪ? ንሎሚ ሓሙስ 1 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታቱ ክፍልም። ኣብ ኣስመራ ክወሃብ ዝቐነየ ስልጠና ዕቃበ ረቂቕ ባህላዊ ውርሻ ተዛዚሙ። ኣብ ወጻኢ ዝነብሩ ዜጋታት ጥምረቶም ዘሐይል መደባት ኣሰላሲሎም። ኣብ ዶባ ቀይሕ ባሕሪ ተሳታፍነት ተምሃሮ ኣብ መሰረታዊ ትምህርቲ ዝምስገን ምዃኑ ተሓቢሩ። ኣብ ግብጺ ብዘጋጠመ ሓደጋ ምግጫው ባቡራት ብውሕዱ 15 ሰባት ሞይቶም። ኣብ ኤውሮጳ ተኸሲቱ ብዘሎ በረድ ዝዓብለሎ ኩነታት ኣየር 24 ሰባት ሞይቶም። ኣብ ጀርመን ኣብ ልዕሊ መርበባት ኮምፒውተር መንግስቲ መጥቃዕቲ ሳይበር ተፈጺሙ። ኣብ ኣስመራ ክወሃብ ዝቐነየ ስልጠና ዕቃበ ረቂቕ ባህላዊ ውርሻ ተዛዚሙ። ነቲ ስልጠና ዝተኸታተለት ጋዜጠኛና ዳናይት ገብረሂወት ዘዳለወቶ ዜናዊ ጸብጻብ ይስዕብ። ብምትሕብባር ኮሚሽን ባህልን ስፖርትን ኤርትራን ውድብ ትምህርቲ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮን ተወዲቡ ኣብ ኣስመራ ክወሃብ ዝቐነየ ኣብ ዕቃበ ረቂቕ ባህላዊ ውርሻታት ዘተኮረ ስልጠና ትማል 28 ለካቲት ተዛዚሙ። እዚ ብግብራዊ ኣብነታት ተሰንዩ ንትሽዓተ መዓልታት ዝቐጸለ ስልጠና መቐጸልታ ናይቲ ኣብ ዝሓለፈ ዓመት ዝተኻየደ ተመሳሳሊ መደብ ኮይኑ፣ ኣብ ምክያድ መጽናዕቲ፣ ምምላእ ቅጥዕታትን ኣገባብ ምዝገባን ረቂቕ ባህላዊ ውርሻታት፣ ኣገባብ ምርካብ ኣህጉራዊ ተፈላጥነት፣ መስርሕ ምዝገባ ረቂቕ ባህላዊ ውርሻታትን ካልእ ምስኡ ዝተሓሓዝ ኣርእስትታትን ዘተኮረ እዩ። ነቲ ስልጠና ዝመርሐ ካብ ውድብ ትምህርቲ ስነ ፍልጠትን ባህልን ሕቡራት ሃገራት ዩኔስኮ ዝተላእከ ክኢላ ዕቃበ ረቂቕ ባህላዊ ውርሻታት ሚስተር ላቭሞር ማብዚብኮ ኣብ ዘስምዖ ቃል፣ ኤርትራ ንረቂቕ ባህላዊ ውርሻታታ ንምምዝጋብ ዝወሰደቶ ስጉምትን ንዕቃበኡ ተካይዶ ዘላ ጻዕርን ኣገዳስን እዋናውን ከም ዝኾነ ብምግላጽ፣ ተሳተፍቲ ኣብ ግዜ ስልጠና ንዘርኣይዎ ተገዳስነትን ዕቱብ ምክትታልን ኣመስጊኑ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ተሳተፍቲ ንዝጸንሖም ተመክሮ ብስነ ፍልጠታዊ መንገዲ ንምድርዑ መሰረታዊ ዝኾነ ፍልጠት ቀሲሞም ምህላዎም ብምጥቃስ፣ ኣብ ሃገርና ንዘለዉ ዕቃበ ዘድልዮም ረቀቕቲ ባህላዊ ውርሻታት ኣብ መዝገብ ዓለማዊ ውርሻታት ንምስፋሮም ዕማሞም ክጅምሩ ኣዘኻኺሩ። ካብ ዝተፈላለዩ ተመክሮታት ዝመጻእኩም ኢኹም። ብዝተፈላለየ ኣጋጣሚታት፣ ብዝተፈላለየ ደረጃታት እውን ነዚ ስራሕ እዚ ትሓልፍዎ ዝነበርኩም ኢኹም። ትምህርቲ ኮይኑ ክቐርብ ከሎ፣ ሳይንስ ኮይኑ ክቐርብ ከሎ ግን ነቲ ትፈልጥዎ ብዝሰፍሐ ኣገባቡ፣ ብስነ ፍልጠታዊ ወገኑ ክትርድእዎ ከለኹም፣ ነቲ ድሮ ትሰርሕዎ ዝነበርኩም ብዝያዳ ከስርሓኩም ዝኽእል ደረጃ ምዃኑ ኣምን። ስለዚ ኣብቲ ግብሪ ክትረአ ከኣ ምሉእ ምትእምማን ኣለኒ። ተሳተፍቲ፣ እቲ ግብራዊ ስልጠና ብግዜን ትሕዝቶን ኣገዳስነቱ ዕዙዝ ምዃኑ ብምሕባር፣ ነቶም ሓደጋ ምጽናት ኣንጸላልይዎም ዘለዉ ረቀቕቲ ባህላዊ ውርሻታትና ኣብ ምዕቃብ ውጽኢታዊ ስነ ፍልጠታዊ ስራሕ ክዓሙ ዘለዎም ቅሩብነት ኣረጋጊጾም። ቅድሚ ሕጂ ንገብሮ ዝነበርና መጽናዕትታት፣ ካብ ናይቲ ናይ ዩኔስኮ ስታንዳርድስ ወጻኢ እዩ ነይሩ። ሕጂ ወሲድናዮ ዘለና ስልጠና ግን ብኸመይ በቲ ናይ ዩኔስኮ ኣገባብ ኣጽኒዕካ ነቲ ናትካ ባህሊ፣ ብፍላይ ነቲ ረቂቕ ባህልኻ ኣብ ናይ ዓለም ናይ ውርሻ መዝገባት ከም ዝሰፍር ንምግባር ኢና ንምሃር ጸኒሕና። እቲ ትምህርቲ ናይ ብሓቂ ሰሓብን ክትሰርሓሉ ዘኽእለካን እዩ። ኩሉ ሙሉ ብሓፈሻ ጠቓሚ እዩ። ምኽንያቱ ምስቲ ዘለና ሃብታም ዝኾነ ረቂቕ ባህሊ ኣብ ኤርትራ፣ እሞ ኸኣ ውሑድ ካብኡን ገሊኡን ዳርጋ ኣብ ብውሑዳት ሰባት ፕራክቲስ እንዳኾነ ስለ ዝኸይድ ዘሎ፣ ካብ መጀመርታ ንዑ ከመይ ጌርካ ሴፍጋርድ ትገብሮ፣ ከመይ ጌርካ ትዕቅቦ፣ ካልእ ከኣ ከመይ ጌርካ ካብ ሓንቲ ብሄር ትውክል ረቂቕ ባህሊ ኣውጺኻ ንዓ ኖሚኔት ትገብራ፣ ካብ መጀመርታ ክትክተሎ ዘለካ መስርዓትን ኣገባባትን ክሳዕ መወዳእታ ማለት እዩ። ነፍሲ ወከፍ ዞባ ክልተ ኤሌመንት፣ ኣርባዕተ ኤሌመንት ብምውሳድ ናይ ኩለን ብሄራታትና ወካሊ ዝኾነ ናይ ባእታታት ናይ ባህላዊ ረቂቕ ባህላዊ ውርሻ ሳምፕላት ወሲድናስ ናይ ብሓቂ ብቁዕ ምዃኑ ንዩኔስኮ ንኤርትራ ወኪሉ ናይ ትሽዓተን ብሄራት ድማ ከኣ ኣብ ክብሪ ናይ መዝገብ ናይ ዩኔስኮ ዝምዝገበሉ ዓለማዊ መዝገብ ናይ ዩኔስኮ ኣብኡ ዝሰፍረሉ ኩነታት ባይታ ምጥጣሕ ስለ ዘሎ ብጣዕሚ ደስ እዩ ዝብለኒ። ኣብዚ ካብ 19 ክሳብ 28 ለካቲት ዝቐጸለ ስልጠና ካብ ባህላዊ ጉዳያት ህግደፍ፣ ሃገራዊ ቤተ መዘክር፣ ሚኒስትሪ ጉዳያት ወጻኢ፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ማእከል ምርምርን ስነዳን፣ ሚኒስትሪ ትምህርቲ፣ ኮሚሽን ባህልን ስፖርትን ዝተዋጽኡ፣ ከምኡውን ኣብ ምጽናዕ ባህላዊ ውርሻታት ዝነጥፉ 32 ግዱሳት ተሳቲፎም። ኣብ ጀርመን፣ ሪፐብሊክ ደቡብ ሱዳን፣ ንግስነት ስዑድ ዓረብን ሕቡራት መንግስታት ኣሜሪካን ዝነብሩ ዜጋታት በብወገኖም ጥምረቶምን ምስ ሃገሮም ዘለዎም ምትእስሳርን ዘደንፍዕ፣ ከምኡውን ርድኢቶም ኣብ ሃገራዊ ጉዳያት ዘበርኽ መደባት ኣሰላሲሎም። ንዝመጸና ሓበሬታ ሃብቶም ፍረዝጊ ኣወሃሂዱ ኣዳልይዎ ኣሎ። ጴጥሮስ መንግስ ከቕርቦ እዩ። ብመሰረት ከካብ ቦትኡ ዝበጽሐና ሓበሬታ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን መደባት ሓርበኛታት ስንኩላን ኲናት ንምዕዋት ብዘካየዶ ንጥፈታት ኣስታት 17,000 ዩሮ ኣበርኪቱ። ብዘይካዚ፣ ኤርትራውያን ነበርቲ ማንሃይም ጀርመን መበል 28 ዓመት ዝኽሪ ስርሒት ፈንቅል ምኽንያት ብምግባር፣ ተካእቲ ወለዶታት ንሃገራዊ ክብርታትን ባህልን ብዝወርስሉ ኣገባብ ናይ ዝኽሪ መደብ ኣካይዶም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ ኣብ ሓርነታዊ ቃልስና ንዝተፈጸሙ ቅያታት ዝግባእ ክብርን ዝኽርን ምሃብ ንጉዕዞ ቃልሲ ሃገራዊ ልምዓት ፍናን ዝፈጥር ምዃኑ ገሊጹ። ብኻልእ ወገን፣ ሳልሳይ ጉባኤ ማሕበረኮም ኤርትራውያን ነበርቲ ጁባ፣ ሪፓብሊክ ደቡብ ሱዳን ብ25 ለካቲት ተቓኒዑ። ኣምባሳደር ኤርትራ ኣብ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብቲ ኣጋጣሚ ተረኺቡ፣ ማሕበረኮም ኤርትራውያን ኣብ ስደት ንዝርከብ ዜጋ ብምጥርናፍ ኣብ ሃገራዊ፣ ማሕበራውን ቁጠባውን መዳያት ብጥምረትን ሓባራዊ ርድኢትን ዘጓዕዝ ውዳበ ምዃኑ ጠቒሱ፣ ንምሕያሉ ተሳትፎ ኩሉ ኣባል ክዓዝዝ ኣዘኻኺሩ። ኣብቲ ጉባኤ፣ ጸብጻብ ንጥፈታት ናይቲ ውዳበ ኣብ ዝሓለፈ ክልተ ዓመታት ክቐርብ እንከሎ፣ 30 ዝኣባላታ ኣካያዲት ኣካል ተመሪጻ። ብተመሳሳሊ፣ ማሕበረኮም ኤርትራውያን ነበርቲ ሪያድ፣ ስዑዲ ዓረብ፣ ኣብ ዝሓለፈ ወርሒ ታሕሳስ ኣብ ዘካየዶ ሻምናይ ጉባኤ፣ ንዝሓለፉ ውሳነታትን ለበዋታትን መሰረት ብምግባር፣ ሃገራዊ ሓድነት ንምትራርን ተሳትፎ ዜጋታት ኣብ ሃገራዊ መደባት ንምዕዛዝን፣ ከምኡውን ኣብ ማሕበራዊ ጉዳያት ዝግበር ደገፍ ንምድንፋዕ፣ ናይ ትምህርቲ ዕድላት ንምስፋሕን መደባት ባህላዊ ምውርራስ ንምዕዛዝ ኣበርቲዑ ይሰርሕ ከም ዘሎ ገሊጹ። ብኻልእ ወገን፣ ማሕበረኮም ኤርትራውያን ነበርቲ ኒው ኦርሊንስ ሕቡራት መንግስታት ኣሜሪካ፣ ካብ 26 ለካቲት ክሳብ 26 መጋቢት ዝጸንሕ፣ ምስ ኤርትራዊ ባህልን ልምድን ኣብ ብዙሕነትና ዘሎ ሓድነትን ሃገር ንምህናጽ ዝሰላሰል ዘሎ መደባትን ዘጠቓልል ስእላውን ንዋታውን ምርኢት ኣቕሪቡ። እዚ ብቐንዱ ንተማሃሮ ምስ ኤርትራን ህዝባን ንምልላይ ቀሪቡ ዘሎ ምርኢት፣ ወግዕታት መኣዲ፣ ቡን፣ ኣልባሳትን ካልእን ዘጉልሕ ኮይኑ፣ መግለጺታትን ናይ ዘተ መደባትን እውን ከም ዘጠቓልል ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣብ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ መሰረታዊ ትምህርቲ መምህር ኸሊል ዑስማን ሲሮ ንኤሪና ኣብ ዝሃቦ ሓበሬታ፣ ኣገልግሎት ትምህርቲ ንምስፋሕ ብዝተገብረ ወፍሪ ክሳብ ርሑቕ ገጠራት ኣብያተ ትምህርቲ ብምኽፋተን ተሳታፍነት ተምሃሮ ኣብ መባእታን ማእከላይን ደረጃ ዘተባብዕ ዕቤት የመዝግብ ከም ዘሎ ገሊጹ። ብዘይካተን ኣብ ዓሰብ፣ ጢዖን ኣፋምቦን ዝርከባ ኣሕደርቲ ኣብያተ ትምህርቲ፣ ብፍሉይ ኣብ ርሑቕ ከባቢታት ንዝርከብ ዓድታት ኣብ ግምት ብምእታው ዝነጥፋ 21 ሓውሲ ኣሕደርቲ ኣብያተ ትምህርቲ ከም ዘለዋ ዝሓበረ መምህር ኸሊል፣ ከም ውጽኢት ዝተገብረ ውሁድ ጻዕሪ ኣብ ዝሓለፈ ሓሙሽተ ዓመታት መጠን ተሳታፍነት ተምሃሮ ኣብ መባእታን ማእከላይን ደረጃ ዓመታዊ ብገምጋም ብ8 ሚእታዊት ክብ ክብል ምጽንሑ ኣፍሊጡ። ቁጽሪ ናይ ማእከላይ ደረጃ ኣብያተ ትምህርቲ ካብ 5 ናብ 15 ክብ ምባል እውን ነቲ ዕቤት ዝገልጽ ምዃኑ ዝገለጸ መምህር ኸሊል፣ ውጽኢት ተምሃሮ ኣብ ሃገራዊ መርመራ ሻምናይ ክፍሊ ብፍላይ ኣብተን ካብ ከተማ ዓሰብ ወጻኢ ዘለዋ ኣብያተ ትምህርቲ ዝምስገን ምዃኑ ኣረዲኡ። መምህር ኸሊል ኣብ መወዳእታ፣ እቲ ኣብ ታሕተዋይ ደረጃታት ትምህርቲ ብጽቡቕ ዝፍልም ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ኣብ ካልኣይ ደረጃ ከምቲ ዝድለ ስለ ዘይኮነ፣ ኣብዚ መዳይ እዚ ገና ሓያል ጻዕሪ የድሊ ከም ዘሎ ኣገንዚቡ። ሃገራዊ ማሕበር ደቂ ኣንስትዮ ኤርትራ ዞባ ደቡብ ንተምሃሮ ተሓጋገዝቲ ነርስ መንደፈራ ኣብ ስነ ልቦናን ማሕበራዊ ንቕሓትን ዘተኮረ ኣስተምህሮ ወዲቡ። ሓላፊት ሃማደእ ዞባ ደቡብ ወይዘሮ ኣበራሽ ህብታይ፣ እወታውን ኣሉታውን ጽልዋ መዘና፣ ኣካላውን ስነ ኣእምሮኣውን ለውጥታት ኣብ ዕድመ ግርዝውና፣ ተራ ቴክኖሎጂ ኣብ መዓልታዊ ህይወት መንእሰያትን ጽልውኡን ኣብ ዝብሉ ኣርእስታት መብርሂ ሂባ። ተምሃሮ ጎኒ ጎኒ ኣካዳሚያዊ ትምህርቶም ደረጃ ንቕሓቶም ኣብ ህሉው ዓለማውን ዞባውን ኩነታት ክብርኽ ከም ዝግባእ ዘዘኻኸረት ወይዘሮ ኣበራሽ፣ ብኣካዳሚያውን ሞያን ኣብ ዝለዓለ ደረጃ ንኽበጽሑ ጻዕርታቶም ክብ ከብሉ ምዒዳ። ብፍላይ ደቂ ኣንስትዮ መንግስትን ማሕበርን ንዘርሓዎ ዕድላት ብግቡእ ተጠቂመን መሰላተንን ግቡኣተንን ኣለልየን ንሕብረተሰባዊ ለውጢ ክሰርሓ ትጽቢት ከም ዝግበር ብምጥቃስ፣ ብግዝያዊ ጸገማትን ንእስነትን ከይተዓንቀፋ ኣብ ትምህርተን ብሉጻት ክኾና ተላብያ። ሓላፊት ፖለቲካዊ ጉዳያት ሃማደአ ዞባ ደቡብ ወይዘሮ ርግበ ወልደማርያም ብግደኣ፣ ከም ተምሃሮ ላዕለዋይ ደረጃ መጠን ብዲሲፕሊንን ኣበርክቶን ንንኣሽቱ ተምሃሮ ኣርኣያ ክኾኑ ከም ዝግባእ ኣዘኻኺራ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ብ28 ለካቲት ኣብ ግብጺ ብዘጋጠመ ሓደጋ ምግጫው ባቡራት ብውሕዱ 15 ሰባት ሞይቶም። በቲ ኣብ ዞባ ቡሒራ ዘጋጠመ ሓደጋ 40 ካልኦት ከም ዝቖሰሉ ዝሓበረ ሚኒስትሪ ጥዕና ግብጺ፣ ጠንቁ ንምፍላጥ መርመራ ይካየድ ከም ዘሎ ገሊጹ። ብማዕከናት ዜና ብእተቓልሐ ሓበሬታ፣ በቲ ኣብ መንጎ ህዝቢ እተመላልስ ባቡርን ናይ ንብረት ባቡርን ዘጋጠመ ግጭት፣ ብውሕዱ ክልተ ባጎንታት ካብ ሓዲደን ወጺኤን ከም እተገምጠላ ተፈሊጡ። ኣብ ግብጺ ብዘጋጥም ተደጋጋሚ ሓደጋታት ምግጫው ባቡር ሰብኣውን ንዋታውን ክሳራ ከም ዘስዕብ ዘመልከቱ ጸብጻባት፣ ኣብ ወርሒ ነሓሰ 2017 ኣብ ከተማ ኣሌክሳንድርያ ብዘጋጠመ ተመሳሳሊ ሓደጋ ህይወት 41 ሰባት ከም ዝጠፍአ የረድኡ። ብዘይካዚ ኣብ 2013 ኣብ ከተማ ካይሮ ብዘጋጠመ ሓደጋ ምግጫው ባቡር 27 ሰባት፣ ኣብ 2002 ኣብ ባቡር ብዝተኸስተ ሓደጋ ባርዕ ድማ 373 ሰባት ከም ዝሞቱ ጸብጻባት ይጠቕሱ። ብ28 ለካቲት ኣብ ሰሜናዊ ክፋል ማሊ ኣብ ልዕሊ ቃፍላይ ዓቃብ ሰላም ሰራዊት ሕቡራት ሃገራት ብዝተፈጸመ መጥቃዕቲ ብውሕዱ ኣርባዕተ ኣባላት ሰራዊት ከም እተቐትሉ ተገሊጹ። በቲ ኣብ መሬት ዝተቐብረ ነታጒ ብምፍንጃር ዝተኻየደ መጥቃዕቲ ካልኦት ኣርባዕተ ኣባላት ናይቲ ሰራዊት ከም ዝቖሰሉ እውን ተሓቢሩ። ቁሱላት ህሱያት ስለ ዝርከቦም ቁጽሪ ምዉታት ክውስኽ ከም ዝኽእል እዮም ሰብ መዚ እቲ ኣብ ማሊ ተዋፊሩ ዘሎ ዓቃብ ሰላም ሰራዊት ኣሚቶም። እዚ መጥቃዕቲ እዚ ሓደ መዓልቲ ድሕሪ እቲ ሽዱሽተ ኣባላት ሰራዊት መንግስቲ ዝቐተለ ተመሳሳሊ መጥቃዕቲ እዩ ዝስዕብ ዘሎ። ኣብ ሰሜናዊ ማሊ ዝካየድ መጥቃዕትታት እናዛየደ ይመጽእ ከም ዘሎ፣ ከም ሳዕቤኑ ድማ ጸጥታዊ ኩነታት ዞባ ናብ ኣሰካፊ ደረጃ ከም ዝዓረገ እዩ ዝግለጽ። ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐሱ ሽበራውያን ሓይልታት ቀዳሞት ጥርጡራት እዮም። ካብ ምብራቓዊ ሰርቢያ ዝነፈሰ ዝሑል ንፋስ ዝጠንቁ በረድን ቀዝሕን ዝዓብለሎ ኩነታት ኣየር ኣብ ሰፊሕ ክፋል ኤውሮጳ ኣሉታዊ ጽልውኡ እናዛየደ ከም ዝመጸ ተገሊጹ። እቲ ካብ ምብራቕ ዝመጸ ኣራዊት ዝብል ቅጽል ስም ተዋሂብዎ ዘሎ ሕማቕ ኩነታት ኣየር ሰብኣዊ ክሳራታት ከም ዘስዓበ ዝሓበሩ ሰብ መዚ ሲቪላዊ ድሕነት ሃገራት ኤውሮጳ፣ ብዝሰዓበ ሓደጋታት ዛጊት 24 ሰባት ከም ዝሞቱ ኣፍሊጦም። ቀንዲ ግዳያት እቲ ሕማቕ ኩነታት ኣየር ግዳም ሓደርን ኣረጋውያንን ምዃኖም ዝገለጹ እቶም ሰብ መዚ፣ ሓያሎ መዓርፎ ነፈርትን መስመራት መጓዓዝያ ምድርን ብኣሉታ ተጸልዩ ብምህላው ብኣማኢት ዝቑጸር በረራታት ከም እተሰረዘ ኣረዲኦም። ብዘይካዚ ነቲ ኣህጉር ኤውሮጳ ዘራኽብ ቀንዲ መስመራት ጽርግያ ክዕጾ እንከሎ፣ ኣብ ሓያሎ ከባቢታት ሓያለ ኤሌክትሪክ ናይ ምቁራጽ ሓደጋታት ኣጋጢሙ ከም ዘሎ ተሓቢሩ። እቲ በረድ ዝዓብለሎ ኩነታት ኣየር ኣብ ልዕሊ ሰፊሕ ሕርሻታት ኢጣልያ፣ ብሪጣንያን ስጳኛን ፖርቱጋልን ጉድኣት ኣውሪዱ ብምህላው፣ ሕጽረት ቀረብ ዝጠንቁ ናህሪ ዋጋ መግቢ ክኽሰት ከም ዝኽእል እዮም ተንተንቲ ዝሕብሩ ዘለዉ። እዚ ሕማቕ ኩነታት ኣየር ንዝመጽእ ሳምንታት ክቕጽል ከም ዝኽእል እዮም ክኢላታት ሜትሮሎጂ ዝእምቱ። ኣብ ጀርመን ኣብ ልዕሊ መርበባት መራኸቢታት ኮምፒውተር መንግስቲ መጥቃዕቲ ሳይበር ከም ዘጋጠመ ሚኒስትሪ ውሽጣዊ ጉዳያት እታ ሃገር ብ28 ለካቲት ሓቢሩ። ኣፈኛ እቲ ሚኒስትሪ ኣብ ዝሃቦ ጋዜጣዊ መግለጺ፣ በቲ መጥቃዕቲ ሳይበር ዝተጠቕዓ ኣካላት መንግስቲ ግቡእ መስርሕ ብምኽታል ሰፊሕ ዕንወት ከየውረደ ክገትኦ ከም ዝኸኣላ ብምንጻር፣ ኣድላይ መርመራታት የካይዳ ከም ዘለዋ ኣፍሊጡ። እቲ ኣፈኛ ወሲኹ መስመራት ይቕጽል ምህላው ብምግላጽ፣ እቲ መጥቃዕቲ ብጉጅለ ሩስያውያን ቀርሰንቲ ኮምፒውተር ተፈጺሙ ክኸውን ዘሎ ተኽእሎ ልዑል እዩ ክብላ ማዕከናት ዜና ጀርመን ንዝሃብኦ ሓበሬታ ኣመልኪቱ መልሲ ካብ ምሃብ ከም እተቖጠበ ተቓሊሑ። ብመሰረት ሰብ መዚ ጸጥታ ጀርመን፣ እቲ ዝተኻየደ መጥቃዕቲ ሳይበር ንሚኒስትሪ ምክልኻልን ተኣፋፊ ዝበሃል ኣብያተ ጽሕፈትን ከም ዘይተንከፈ ክፍለጥ ተኻኢሉ። ላዕለዋይ ተዛታዪ ኤውሮጳዊ ሕብረት ንምውጻእ ብሪጣንያ ካብ ኣባልነት እቲ ሕብረት ዝምልከት እማመ ብ28 ለካቲት ኣርቂቑ። እቲ 120 ገጻት ዝሓዘ እማመ ሽዱሽተ ክፋላት ዘለዎ ኮይኑ፣ ንጽኑዕ መርገጺ ኤውሮጳዊ ሕብረት ኣብቲ ቀንዲ ኣካታዒ ኮይኑ ዘሎ ጉዳይ መሰል ዜጋታት፣ ፊናንሳዊ ምድቕቓስ፣ ስምምዓት መስርሕ ምስግጋር ከምኡውን ጉዳይ ዶብ ኣየርላንድን ሰሜናዊ ኣየርላንድን ዘጠቓለለ ምዃኑ ተገሊጹ። እቲ ብኤውሮጳዊ ሕብረት ቀሪቡ ዘሎ እማመ እቲ ናይ ምስግጋር ግዜ ካብ መወዳእታ 2020 ክሓልፍ ከም ዘይብሉ ኣነጺሩ ኣሎ። እንተኾነ ግን ኣብቲ ቀንዲ ኣካታዒ ኮይኑ ዘሎ ጉዳይ ዶባት ኣየርላንድን ሰሜናዊ ኣየርላንድን በቲ ዶባት ዝግበር ምስግጋር ንብረት ኤውሮጳዊ ሕብረት ክልቲኦም ወገናት ብሓባር ከመሓድርዎ ዝብል እማመ ቀሪቡ ከም ዘሎ ተፈሊጡ። ድሮ ቀዳመይቲ ሚኒስተር ብሪጣንያ ተሬዛ ሜይ እቲ ብላዕለዋይ ተዛታይ ኤውሮጳዊ ሕብረት ቀሪቡ ዘሎ እማመ ተቐባልነት ከም ዘይብሉ ገሊጻ ኣላ። በዚ ድማ ጉዳይ ምውጻእ ብሪጣንያ ካብ ኤውሮጳዊ ሕብረት ናብ ኣካታዒ መድረኽ ክሰግር ምዃኑ ክኢላታት ይገልጹ። መንግስቲ ዒራቕ ወተሃደራዊ ዓቕሚ ሃገሩ ንምድንፋዕ ካብ ሩስያ S-400 ዝተባህለ ዘመናዊ ጸረ ሚሳይል ክሽምት ምዃኑ ኣሚቱ። ኣብ ዒራቕ ክትግበር ዝጸንሐ ምዕራባዊ ወተሃደራዊ ስትራተጂ እወታዊ ውጽኢት ከም ዘይተረኽቦ ዝገልጹ ሰብ መዚ እታ ሃገር፣ ዒራቕ ንርእሰ ምክልኻል ዝዓለመ ዘመናዊ ኣጽዋር ክትውንን እዋኑ ምዃኑ ሓቢሮም። ቀዳማይ ሚኒስተር እታ ሃገር ሓይደር ኣልዓባዲ ነቲ ውጥን ብዝምልከት ምስ ሰብ መዚ ሩስያ ዝዘራረብ ሓይሊ ዕማም ከም ዘቖመ እዮም ተንተንቲ ዞባ ማእከላይ ምብራቕ ዝገልጹ። እዚ ከምዚ ኢሉ እንከሎ፣ እቲ ውጥን ካብ ኣሜሪካ ተሪር ተቓውሞ ይገጥሞ ከም ዘሎ ተቓሊሑ። ምምሕዳር ፕሬዚደንት ዶናልድ ትራምፕ መንግስቲ ዒራቕ ምስ ሩስያ ወተሃደራዊ ውዕል ከይገብር፣ ብቐንዱ ድማ ስምምዕ ሸመተ ኣጽዋር ከይክትም ዝሓለፈ ሰሙን ከም ዘጠንቀቐ ጸብጻባት ይገልጹ። ሩስያ ነቲ ዝተራቐቐ ጸረ ሚሳይል ኣጽዋር ኣብ ጸጥታዊ መዓላ ከተውዕሎ ንእትደሊ ዝኾነት ሃገር ክትሸጦ ምዃና እያ እትሕብር። ቱርኪ ነቲ ጸረ ሚሳይል ንምሽማት ምስ ሩስያ ኣብ ስምምዕ ከም ዝበጽሐት ይዝከር። ሰለስተ ኩባንያታት መራኸቢታት ቴክኖሎጂ ንወርሕን ምድርን ዘራኽብ ናይ ፈለማ መስመር ቴሌፎን ከዋድዳ ወጢነን። ኩባንያታት መራኸቢታት ቮዳፎንን ኖኪያን ከምኡውን መካይን ዘፍሪ ኩባንያ ኣውዲ 4G ዝተባህለ ስርዓተ ኔትዎርክ ተጠቂመን ነቲ መስርሕ ከሰላስልኦ ምዃነን ብ27 ለካቲት ሓቢረን። እቲ ኣብ 2019 ክዛዘም ትጽቢት ተገይሩሉ ዘሎ ፕሮጀክት ምስ ዝትግበር ትሕተ ቅርጽን ኣገልግሎትን መራኸቢታት ቴሌፎን ዓቢ ዝላ ከርኢ ምዃኑ ተኣሚቱ። ንምድርን ወርሕን ዘራኽብ መስመር ቴሌፎን ኣብ ወርሒ ክካየድ ንዝኽእል ምርምር ከቃልሎ ከም ዝኽእል እውን ክኢላታት ጠፈር ይገልጹ ኣለዉ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።